زي كاب واشنطن دي سي زفنو راديو دمز أمريكا أب تلفزيون يو أب عسران كلتن عسران شديشتن سالاسان حدن متر باند براديو أب يوتيوب أب فيسبوك انتنا اللي هندما أب تلفزيون تغطاتلونا سلامتنا يبزعهم كبراتنا لومي عربي بحتي تحساس كلتشحن عصرت أربعتن ويكعا عصرت تحساس كلتشحن عسران حادنيو على توزينا خنا قدمنا بدحريو تقارون أورومتوتن تمالي أب واشنطن دي سي سلام وصل في أكايدو مالو زرزرو نقربو لكم هنا كمون إثيوبيا كاب معبالن ملهق قرني أفريقان مخان عمي لومي ناب أب وق حد زت حالت هاجر بس حزبل عمتاوي ريبورت كلونا أيو فولي مدب نجبس خوصد نأيو أب جبسي ناب إرتراويان ذ لا أخت جبسي لمون نقالوت إرتراويان ناب عدم نملأخ تقرارب الله زبل كاب رخمنا يقال من لسلو خنا قرب لكم من أجاش كلنا زينا خنا قدم كاب تولد جبريل كما يمسيكم تولد جبريل على تاوزينا كسمعكم حيلتات تقراي قبل علي سلاماويان سبات قبناوي قتلات فتصيمو ميلو هيومان رايتس واتش التي تحلق مثل لومي أب الزرقها ريبورت حالتا تقراي كاب نحاسي 31 كسام مسكرن 9 أب زنبرو معالتات نسمناوي كفال كلل أمحرا أب استقطاصرو لؤوان أب كلتا كتماتات بدرزن زقصرو سلاماويان سبات رشينو ميلوم زوم استفصمو قتلتات زملاختو بتي كاب تقراي سجيرو تقافي حزركب كوينات مغنيات كلهم تصابعتو وغنات زفصموهم زلو قفعتات قبنات كوينات تفصمو انتوغينو بيت مغري سباوي مسالات حبرات هاجرات بقلطوف عالم لخاوي مصاري أكال كتايس زملاختي يلون ننجلس هيومان رايتس واتش صرف سايك تقربها بأقوزاتر أوروبا 31 نحاسة حيلتات تقراي مس حيلتات مكلخال فيدرال إثيوبيان متحبابرتهم من الشام حران كبيرو كايدلو أبز نبرلوان نابج إناءاتهم نبرت جينان هيومان رايتس واتش 5 حبروا بتخطاتالي أبز نبر حموش معلتات حيلتات تقراي أبز تفلالي أقات أمتات 26 سلاموان سبات مقتالهم كمون أبكتما أبوت الشعات تمسكرم 23 سلاموان سبات أبر 4 تفلالي أقات أمتات مقتالهم يوم قليتهم أزوم قتلتات قبل علي حيلتات تقراي نبت خبابي إن أتون هلو بحرستوت اتخبابي قبل علي نزتولع متقعتي زوسدوا قبر مرسيلهم حيلتات تقراي أب قصصرهم نزلو سبات بمقتال سبقاون نزقودلون حق سبقاون نت أب كوينات زت حاسة تكبارن فتسيمهم يوم زبالو دايركتر قوانسن قلولاون هيومان رايتس واتش لما فاكح زوم بخلهم تساتفت وغنات اتخوينات أب كلل تقراين أمحران نزتفتسامو قتلتات كالوقت قفعتاتن زي شاراو علم لخاو متصاري أقال تتايشو أب إثيوبيا نزتفتسامو قبنات كوينات كتصاري خصم مرالو زقباء قدائي ويلهم أبتي أب كل تشحن عسران ورح حدار حيلتات مكلخال إثيوبيا عطقات حيلتات إرترا فلي حيلن ملشان أمحرا أنصار عطقات حيلتات تقراي مسنتا خلل كم محادر صنح حوحات بمتحببار أبزقبر وخوينات هيومان رايتس واتش كالوقت تطابقت مسلات بزقبر ومرمرا بخلهم وغنات قبنات كوينات كمون أنصار سبقاون نزفصامو قبنات زمسلو سندات رخيبهم يوم اتخوينات كور حملة جميرونا بكللات أمحران عفارن بمقفحو أزيو بزح قطر زلو هزبي تمزابي لئو أبت خبابي 3.7 مليون هزبي نسب أو حاجز تساطحي ركب هيومان رايتس واتش أورح مسكرة من تقمتن نلعل 36 سبات أبج أونان قبون بزكايدوك على محتت حيلتات تقراي 49 سلاموين سبات كبلو زقلت وم مقتالو من شمر 44 سبات مزرزارو من قليتو بحافشا 74 شمزرزرات زرخب خوينو كاب اتوم 3 سدران مسخاخر عينن اتوم زموتو يوم كم حبريتا هيومان رايتس واتش بتز تخايدة كبيد كويناتن زتكوسو زنبرو مدافعاتن زموتو توسخت سبات كلو 5 خلو حبيريو يخون دا أمبر كندي زأخلو خونو 5 خلو جن حبريتا خركباي كالن
ኣብ ዝሓለፈ 4 ታሕሳስ ሂዩማን ራይትስ ዎች ሰበስልጣናት ሕወሓት መልሲ ክህብሉ ነቶም ክስታት ዝለኣኸሎም ኮይኑ ተቐቢሎም መልሲ ግን ኣይረኸብኩን ኢሉ ቤት ምኽሪ ሰብኣዊ መሰላት ሕቡራት ሃገራት ኣብ ትግራይ ኩናት ካብ ዝእወጅ ጀሚሩ ናብ ጎረባብቲ ክልላት ኣምሓራን ዓፋርን ተጋፊሑ ኣብ ኩሎም ንዝተፈጸሙ ተግባራት ነቲ ሓይልታት ትግራይ ፈጺሞሞ ዝተባህለን ካልኦት ስጋብ ሕግታት ኩናት ዝጠሓሱ ገበናትን በብብርኩ ዘለው ተሓተቲ ተፈልዮም ክፍለጡን ንመጻኢ ብሕጊ ንምሕታት ዘኽእል ሰነድ ክሕዝ ከም ዝግባእ ሂዩማን ራይትስ ዎች ኣብ መግለጺኡ ሓቢሩ ከምኡውን ባይቶ ጸጥታ ሕቡራት ሃገራት ንኢትዮጵያ ኣብ ኣጀንዳኡ ብምስፋር ንኹሎም ተጻባእቲ ወገናት ዝተተለመ ማዕቀብን ዓለም ለኸ ክልከላ ኣጽዋርን ዝኣምሰሉን ውሳነታት ብምውራድ ተወሳኺ ህልቂት ንኸየጋጥም ንምክልኻል ቅልጡፍ ስጉምቲ ክወስድ ይግባእ ኢሉ ይቐኒልና ሰራ ብኻል ወገን ኣብ ሰሜናዊ ኢትዮጵያ ብዝቐጸለ ኩናት ኣሽሓት ሰባት ምፍንቓሎም ቀጺሎም ኣለዉ ኢሉ ወሃቢ ቃል ሕቡራት ሃገራት ስቲፈን ዱጃሪክ ኣብ ክልል ኣምሓራ ብዙሓት ሰባት ካብ ሸዋሮቢት ወልድያ ላሊበላ ካብ ክልል ዓፋር ከምኡ ካብ ምዕራባዊ ክልል ትግራይ ድማ ናብ ሰሜናዊ ምዕራብ ትግራይ ምፍንቓሎም እቲ ወሃቢ ቃል ኣፍሊጡሎም ብኻል ወገን ካብ ባሕቲ ታሕሳስ ክሳብ 7 ታሕሳስ 44 ዓበይቲ መካይን መግቢ ሃናፂ መግብን ማይን ቀረባት ጽሬትን ሒዘን ብሸነኽ ዓፋር ናብ መቐለ ምእታወን ሓቢሩሎም እንተኾነ እኹል ኣይኮነን ይብል ብዝተኣሳሰር ዜና ኣብ ኢትዮጵያ ብሰንኪ ዘሎ ጸገም ቀረባት ረድኤት ዓጸቦ ኸየጋጥም ስግኣት ከም ዘለዎ ሓላፊ ሰብኣዊ ረድኤት ሕቡራት ሃገራት ማርቲን ግሪፍስ ምስ ቪኦኤ ኣብ ዝገበሮ ቃለ መጠይቕ ኣፍሊጡ ኣብ ኢትዮጵያ ኣጋጢሙ ዘሎ ጸገም ኣብ ሰሜናዊ ክፍሊ ጥራይ ዘይኮነስ ኣብ ዙርያተ ሃገር ኣጋጢሙ ዘሎ ደርቂ ክስተብሃለሉ ዘለዎ ጉዳይ ምዃኑ እውን ጠቒሱ ብዛዕባ እዚ ምስ መንግስቲ ኢትዮጵያ ብዝርዝር ኣብ ምዝርራብ ከም ዝርከብ እውን እቲ ሓላፊ ሰብኣዊ ረድኤት ሕቡራት ሃገራት ኣፍሊጡሎም ኣስዒቡ ኣብ ኢትዮጵያ ጥራይ ዘይኮነ ኣብ ኬንያን ሶማልያን ኣጋጢሙ ዘሎ ደርቂ እውን ነቲ ድሕሪ 1984 ዘይረኣናዮ ዓጸቦ ከይንርኢ ንሰግእ ኢና ኢሉሎን ግሪፍስ ካብ ኢትዮጵያ ከይወፃና ኣብ ክልል ሶማልያ ዘጋጠመ ደርቂ ስፍሓቱ ምውሳኹን መብዛሕቲኦም ዞባታት እቲ ክልል በቲ ኩነታት ከም ዝተጎድኡን ምምሕዳር ክልል ሶማልያ ኣፍሊጡ በዚ መሰረት 2.4 ሚልዮን ህዝቢ ቀጥተኛ ተወዳኢ ምዃኑ ንምግቢ እንስሳ ብዙሓት ቦታኦም ገዲፎም ምዃኖም 100,000 ዝኾኑ ሕፃናት ድማ ትምህርቲ ምቁራጾም ክፍሊ ምቁፅጻር ሓደጋ ትኽልል ኣፍሊጡሎም ክሳብ ዝመጽእ ሚያዝያ ዝናብ ዝመጻሉ እዋን እቲ መከራ ክቕጽል ከም ዝኽእል እውን ተሰጊኡሎም ዝምልከቶም ኣካላት ድጋፍ ክገብሩ እውን ጻውዒት ቀሪቡሎ ይብል ወኪልና ኣዲስ ቸኮል ካብ ድሬዳዋ ኣብ መወዳእታ ቤት ፍርዲ ይግባኝ ብሪጣንያ መስራቲ ዊኪሊክስ ጁልያን ኣሳኝ ናብ ዩናይትድ ስቴትስ ንኽርከብ ንዝብል መጎተ ክፉት ገዲፍዎም ታሕተዋይ ቤት ፍርዲ ብሪጣንያ ጁልያን ኣሳኝ ዘለዎ ናይ ኣእምሮ ጸገም ንገበናዊ ስርዓት ክሲ ኣሜሪካ ክጻወር ዝኽእል ኣይኮነን ብዝብል እቲ ምርካብ ዝብል ነጺግዎ እንተነበረ እኳ ድሕሪኡ ድማ ላዕለዋይ ቤት ፍርዲ ነቲ ብይን ገልቢጥዎ እዩ ሕጂ ድማ ናይ ይግባኝ ቤት ፍርዲ ነቲ ይረከብ ዝብል ጉዳይ ክፉት ገዲፍዎ ኣሎ ግን እዚ እውን ይግባኝ ክመጾ ትጽቢት ይግበር መስራቲ ዊኪሊክስ ጁልያን ኣሳኝ ምስጢራዊ ሰነዳት ኣሜሪካ ዝዘርግሐ ምዃኑ ይፍለጥ ዜና በዚ ፍጸም ወልደ ገብርኤል ያቕኒልና እዚ ትከታተልዎ ዘለኹም ፈነወ ቪኦኤ ሬድዮ ድምፂ ኣሜሪካ ኣብ ቴሌቭዥን እዩ ድሕሪ ዜና ብኣማይ ዝቝጸሩ ተወላዶ ትግራይን ኦሮሞን ትማሊ ሓሙስ ኣብዚ ኣብ ዋሽንግተን ዲሲ ኣብ ቅድሚ ቤት ጽሕፈት ሚኒስትሪ ጉዳያት ኣሜሪካ ናይ ተቃውሞ ሰልፊ ኣካይዶም ኣለው ቀንዲ ሕቶ ተጋሩ ነቲ ኣብ ትግራይ ዝተፈጸመን ዝፍጸም ዘሎ በደላትን ኣሜሪካ ዘርኣዊ ህልቂት ወይ ከዓ ጀኖሳይድ ኢላ ክትጽውዖ ዝሓትት ክኾን ከሎ ካብቲ ቀንዲ ሕቶታት ተወላዶ ኦሮሞ ድማ ንተወላዶ እቲ ብሔር ኣብ ኢትዮጵያ ዝወርዶም ዘሎ በደላት ደው ንኽብል ኣሜሪካ ጸቕጢ ክትገብር እዩ መሳርሕተና ሃብታሙ ስዩም ተኸታቲልዎ ብኸምስዕብ ክነቕርቦ
سماي فرز قطعة بحال كاب واشنطن دي سي لما عند السلام والسلفي أب ستيت ديبارتمنت نركب لنا كم نفلتو تقارو 400 معلتي اكزاكت الخوين له لما عندي الذي نز 400 معلتي زي نخنصرح إلى مزينا يأكل نخن بلينا مزينا لنا الذي أب ستيت ديبارتمنت 400 معلتي لأكل تقراي كمل عالم تحوله بدأي ماي بدأي إلكتريك بدأي سلكي بدأي مقبي بدأي مدحانيت تنبر عديا سلازي نز عدزيا international community especially America fail gear وايو حزبنا رأي الناس أفعنا political تعاطى الناس تعاطى من إثيوبيا منجستي بس كحزن تجراي كدحنا يكعلن سلازي نحنا بسترخينا لنا لو ما عندنا ناي تجراي حزبي أخلو بعد إثيوبيا إريتريا صوماليا Arab Emirates Turkey نزي أتنس قوم تخوسد بس كحزي إثيوبيا أطوارات تجزء لا لذي كم بعد أمريكا دمسلا هجرات إزت أتوقع بلاي خلايا إمبارغو خجبراي خلايا إثيوبيا خم منم عينس عدي منم عينس مسارح يتجزء نجارجن أي قد سنة لذي أبز ترخينا لنا أكشن كوسدو لكم إذا political أواتا أتوقع بلا لوا إذا بزعبة political هنا إذا بزعبة حزب بزعبة سب بزعبة ود سبيل كل تجراي بملناتو الناس وانجلو أبطل عليه مداغونتات مسكحكحي بدلات مقتلتين يوصحمل السلطان لله فات بالجلة بالسجنة بعلم لخير جيل تخلخل قبنات قبل التجارون خلوت بيرات نافذ أما كان محرر السابق علم زوهاد لله قبرمسي يتحسس لنا الله كمال وزعي شبوت سجون تقوصدو أي خأل سلوزهون دما أتي قبل الهزبنا بس الله جفعين مقتلتين ناجد يدي خدله محور العالم قبل الهزب تجراين خلودوز من الناس يفتحوا زرعوا أفتح زكايدو زلوا جبنينا من جسيب السجنات نقول زحبز زلوا كمن حبرات عرب إمارات ترك إيران تشاينا أمثال هجرات قبل العلم صهان تجارب دوردو ولا لو أفتح تقاوم دجينا أو إثنا نقرب لنا قبل الهزبنا زفتن لله جبن جو إسكابلون قبل الهزبنا تعوج عصوا ملو بملو إسكابل للعن السنة أزايدنا كنقصل كنجلس يفتو حزبنا إذن لقنا نوم عند الوطن قالوا هاي أي سمع لنا كي تقولوا أي خلق لنا كي تقولوا كنسر متعين أكشني لاندلني أكشيزن دمنا كوقاتهم يرجمل حيالا عدي أمت أمدفسنا دلو حيالا عدي نو كتولو مسيزو تقراي تطو كتولو واحد سيزو تقراي كتقولي لنا أنا معدوت إيران راديو دمص أمريكا كاب واشنطن دي سي تكتاتلو اللهم VOA زدالو عمتاو صبصب إثيوبيا يقصب أبزات حلف زل عمت إثيوبيا كاب هدأتن زبل صقتن ملهق قرن أفريقيا مخان نابز تجمع وق حد زكايد الله كم أونت إميت زنس ألالو الله هاجر تلويطام ناي حبرات هاجرات وكيلنا مارغريت باشر نتي زازم زل عمت ملسي لازقم قمتلو ريبورت لإخاتلنا الله بتر سلطان كأربويو بوليتيكا وطرت أبمنغو قدامي منستر أبي أحمدن هزباوي يان حارنا تقراين زفالحة عامي حدار كم زنبري ذكر هايلتا تقراي بدقعتي كفت سمولي يخلو يوم إيلوم سلاز سوقو أبلال إزدسامين مدقعتي فن يوم نعطوار تسراويتون زميتهم يوم يبل اتزينا قدامي منستر أبي أحمد قبر ملسهابو أبلعلتهم حايلتات سلوت وتادراوي زبالو وفر أوجم لومي دحري 13 أوارح وننتخونا وق كاتسيلو الله حايلتات تقراي نابا أديس أبابا كنمرش إنا النابلوي فرارحو فدرال منغستي زنبرو عصوان كبابان أبلعل تقراي نلعل 5 مليون هزبي أبكبيت سباو قلولاو أبديقو ويركب وق ناي تقراي ناب قروابتي كللات أمحران عفارن أون تقافي الله تأستاخي 4.2 مليون هزبتات تصبيت رديت كوينم يوم أبيت مغرز زمدناتات وصائي حلافي قدايات بوليسي أفريكا ميشيل جيفن كمزي جبل أبقعو زأتوق نتصور كوين زولو وتادراو فتح زي ركبو مخان إيو أبقات صالي جزيون انتو هنا بوق فتح زركبلو أي مسلنن بلا كلت يوم تواقعت حايلتات
ንጻውዒት ልዝብን ምቁራጽ ተወስን ኣይተቐበሉን። ኣብ ወንበር ሕብረት ኣፍሪቃ ሙሳ ፋቂ መሐመድ ከምዚ ይብሉ። ሻቕሎትና ኢሎም ንሶም ብዛዕባ ምቁራጽ ተጻብኦ ዝምልከት እዩ። ግድን ክኾን ዘሎ ናብቶም ይሳቐዩ ዘለዉ ህዝብታት ሰብኣዊ ሓገዝ ክበጽሕ ኣሎ። እዚ ጸገም እዚ ብፖለቲካዊ ልዝብ ጥራሕ እዩ ክፍታሕ ይብሉ ንሶም። ሕብረት ኣፍሪካ ንፕረዚደንት ኦሉሴጉን ኦባሳንጆ ሸምጋላይ ንክኾኑ ወኪልዎም ኣሎ። ዩናይትድ ስቴትስ ብተረኣ ንጀፍሪ ፈልትመን ፍሉይ ልኡኽ ንክኾኑ መዚዛ እያ። 3 ግዜ ናብ ኢትዮጵያ ተመላሊሶም ኣለዉ። እንተኾነ ብኽልቲኦም ወገናት ዝቐረቡ ቅድመ ኩነታት ንምጅማር ልዝብ ሰላም ዓንቂፎም ኣለዉ። ኣብ ዓለም ለኸ ጉጅለ ቅልውላው ዝሰርሕ ዊልያም ክትዛረብ ከሎ ክልቲኦም ወገናት ዝሓዝዎም መርገጽታት ኣዝዮም ምሽግ ዝሓዙ እዮም። እቲ ቃልሲ ህልውና እዮም ገይሮሞ። ካብዞም ዝተጠቕሱ ነጥብታት ክሳብ ዘይወፁን ኣብ ወጋዕ ዳጋን እንክሃባን ክሳብ ዘይኣተውን ናብ ኣዝዩ ሕማቕ ውፅኢት ክበጽሑ እዮም በለ። ሕቡራት ሃገራት እንተኾነ እታ ሃገረ 110 ሚልዮን ህዝብታት ዝኾነት ኢትዮጵያ ኣብ ኣንፈት ጥፍኣት እያ ትርከብ ዝብል ፍርሕ ኣለዎ። ሓላፊ ክፍሊ ፖለቲካ ሕቡራት ሃገራት ሮዝሜሪ ዲካርሎ ከምዚ በለት። እቲ ርግጸኛ ዝኾነ ነገር ትብል ንሳ ኢትዮጵያ ናብ ዝሰፍሐ ውግእ ሕድሕድ ምጥሓላ ጋህዲ ይኾነ ኣሎ። እዚ ክስተት እዚ ሰብኣዊ ጥፍኣት ከስዕብን ነታ ኣገዳሲት ሃገር ካህስያን ይኽእል እዩ ትብል። ኣብ መላ ኢትዮጵያ ኣስታት 26 ሚልዮን ህዝቢ ተጸባይ ረድኤት ኮይኑ ኣሎ። ሓላፊ ሰብኣዊ ረድኤት ሕቡራት ሃገራት ማርቲን ግሪቭስ ንዓመታት ደርቂ ከጋጥም ከም ዝኽእል ሕማቕ ኩነት ኣየርን ውግእን ተላፊኖም ዝረኣየሉ ወቕቲ ክህሉ ከም ዝኽእልን ይግምቱ። ናይዞም ቅልውላዋት ምልፋን ውግእ ናይ ትግራይ ሰላማዊ ፍታሕ ምርካቡ ምርግጋጽ ኣገዳሲ ገይርዎ ኣሎ። ቅድም ኢልና ዝጠቐስናዮ ሚሸል ጌብን ዓለም ንተዋጋእቲ ወገናት ናብ ልዝብ ንኽተምጽኦምን ንኣፈላላዮም ብሰላማዊ ኣገባብ ንኸደቅሱን ንኽተሕግዝ ይጽውዕ። ተንተንትን ዲፕሎማሰኛታትን ብወገኖም ዘስምዕዎ ገምጋም ኣብ ሓድሽ ዓመት ኣውሮጳውያን ተኣቱ ዘላ ኢትዮጵያ ኣብ ጉጉይ ኣንፈት ኣትያ ኣላ ዝብል እዩ ትብል ወኪልና ማርጋሬት ባሽር ካብ ቀንዲ ቤት ጽሕፈት ሕቡራት ሃገራት ዝርከበሉ ኒውዮርክ ኣብ ዝለኣኸቶ ሪፖርት። ቪኦኤ ኣገልግሎት ትግርኛ ትከታተሉ ኣለኹም ክቡራት። ናብ ፍሉይ መደብ ግብፂ ኣብ ዝቐረባ ንገለ ኤርትራውያን ናብ ሃገሮም ጠሪዛ ዝብሉ ጸብጻባት ተሰሚዖም እዮም። ካልኦት እውን ናይ ምጥራዝ ሓደጋ እንጽላልይዎም ኣሎ ክብሉ ካብ ግብፂ ዘዘራረብናዮም 3 ኤርትራውያን ሓቢሮም ኣለዉ። ኣብዚ ጉዳይ ርእቶ ዩኤንኤችሲአር ጉዳይ ስደተኛታት ሕቡራት ሃገራት ምዃኑ እዩ ኣብ ምብራቕ ኣፍሪቃን ኣብ ዋሽንግተን ዲሲ ዝርከብ ኤምባሲ ግብፅን ንምርካብ ብኢሜይል ሓቲትና ነርና ኣይሰለጠን እንተሰሊጡና ክነቕርበልኩም ኢና ትብል ነዚ መደብ እዚ ተዳሉ ዘላ መን ኣፈወርቂ። እዞም ካብ ካይሮ ዘዘራረብናዮም ናይ ቀረባ ቤተሰብን ዝተኣስረን 2 ደቂ ኣንስትዮን ሓደ ከዓ ቅድሚ ሎሚ ንባዕሉ ተኣሲሩ ዝነበረን ሕጂ ንኹነታት እሱራት ኤርትራውያን ዝከታተሎ ዘሎ ሰብን እዮም። ንድሕንነቶም ክንብል ኣስማቶም ዓቂብና የሎና። ፈለማ ዘዘራረብክዋ ሰብ ከምዚ ትብል። ኣብ ካይሮ 18 ሰብ ክጥርዞም ዝበሉ መጀመርያ 8 ሰብ ጠሪዞም ድሕሩ 10 ተሪፎም ነይሮም። ቶም 7 እውን ጠሪዞም ቶም 3 ተሪፎም ማለት ካብቶም 18 ብቐረባ ትፈልጥዮ ሰብ ኣሎ ዶ ኣብ ከይዲ ስግኣት ከምዚ ናይ ምጥራዝ ዘሎ? ብሓፈሽኡ 300 ዝኾኑ እሱራት እዮም ዘለዉ። ጅኻቦም ወዲ ኣሎ ወለዱ እውን ኣለዉ ኣሕዋት እውን ኣለዉ ብዙሓት ቤተሰብ እዮም ዘለዉ። ቀረባ ግን ወዲ ኣሎ። እዚኦም ሕጂ እንታይ ክገብሩ ተረኺቦም እዮም ተታሒዞም ዘለዉ? ካብ ሱዳን ኣስዋን ካኣቱ ከለዉ ንግብፂ ክመፁ ባቡር ክሳፈሩ ከለዉ እዮም ሒዞሞም ስግረረብ ጥራሕ። ዳሕራይ ምስ ሓዝዎም ምኽንያቶም የቕርቡ ዶ? ዋላ ሓንቲ ኣይሓትዎምን እዮም። ምስ ሓዝዎም ሓደ ቋንቋ የለን እዚ ዓረቢ እዮም ንሳቶም ኣይፈልጡን እዮም። ሕጂ ምስ ሰኪሪቲ ኣሲሮም ይፀንሑ ኤርትራውያን ኢና እንተኢሎም ኣብዚ ኤምባሲ ምፅኦም ከዓ ኤርትራውያን ምዃኖም የረጋግፁ ማለት እዩ። እንህለውኺ 3 ዓመት ዝገበሩሎ 2 ዓመት ዝገበሩሎ መን ኢኻ ዝብል ዘይብሎም። ኤምባሲ ክሕግዘካ ዝኽእል መንገዲ ኣሎ ዶ? ኤምባሲ ኤርትራ ማለት እዩ። ኣብዚ ናይ ኮሮና ግዜ
ከባቢ 46 ሰባት ኣውፅኦም ነይሮም ስድራ ቤት ዘለዎም ማለት ኤምባሲ ህጂ ነፈረት ስለጀመረት ግን ዓዶም ይኸዲ ዝብል ዘሎ ዝዓድር ዘሎ ሴኩሪቲ ድዩ ዋላ መንግስቲ ብሓፈሹ ንኤን ዕድላይ ሃበን ናይኦም ዕድላይ ሃበን ዝምዝግቦም የለን ሓሚሞም ዝምርምሮም የለን ሳይኮሎጂካል ፕሮብሌም ዘለዎም ዝሓቶም የለን ለውኺ ኣብጭንቂ ኣለዉ ቶም ኣብ ደገ ዘለኹም ከድኩም ንኤን ክትነግሩሎም ፈቲንኩም ዶ ነርኩም እዋ ነጊርና ኣነ ብሕልቲ ወላዲት ወደዩ ፕላስ ኣብ ናይ ኢትዮጵያ ኣብ ሕንፃፅ ናይ 2 ዓመት ወረቐት ኣለዎ ናይ ዩኤን ናይ ስደተኛ ኣለዎ ክንሓቶም ኢና ክንዘራረብ ኢና ኢሎም ንህልኪ 7 ወርሒ ገይሩ ንስኺ ሕጋዊት ነባሪት ናይ ግብፂ ዲኺ ሕጋዊት ነባሪት ናይ ግብፂ ኣብ ኣንደር ዩኤን ዘለኹ 6 ዓመት ገይረ ዝዓዲ ስለዚ ውላድኪ ምሳኺ ናይ ሙኻን መሰል ኣለክ ዶ በት ሕጊ ናይ ዩኤን ሓቲትክዮም ዶ ናይ ዩኤን ሓቲተዮም እዚ ምናልባት ኦቨር ኤጅ ከይከውን ተዘይኮይኑ ምሳይ ምዝጉብ ስለዝኾነ ኩሎም ደቂ ምሳይ ስለዘለዉ ክጥርንፍ ኣነስ ጉባኤ ይመስለኒ ውላደይ ስለዝኾነ ኣቦ ሞት እዩ ስው እዩ 16 ዓመት ግዜ ኣቦይ ዓብዩ ንህልኪ ተኣሲሩ ከዓ ሕጂ ዝከራኸረሎም ከም ማሕበር ከም ኮሚኒቲ ወይ እውን ገባር ሰናይ ትካል መሰል ኣሎ ዶ ኩሉ በፅሐ ናይ ቶም ሬድ ኮርስ በፅሐ ኣብ ናይ ማሕበር ሰላም ዝበሃሉ በፅሐ ካልኡናቲ ዓሊ ዓብድርሕማን ዝበሃል ናይ 70 ዓመት ሰላቴ ዝብል እውን በፅሐ ግሩፕ ኮይና ሃማን 20 ሰብ ንኾን ዩኤን ጠቢዕና ብኢሜል ጌርኩም ስረዱልና ኢሎምና ሰዲድና ኣሎም ዋላ ሓንቲ መልሲ ዝበልና ሰብ ግን ኣይረኸብናን ምንያ ኣብ ኣፍ ወሳኺ ቅድሚ ወርሒ ብኣምላኽ እዮም ወፅኦም ውሕጅ ወሲድዎም ነይሩ ቶም ቆልዑ ማዕጦም ሰይሮም ምስ ወፁ ከትኪቶም ከታኺቶም ቶም ፖሊስ ናብ ካሊእ ቤት ማእሰር ወሲዶሞም ሰከንድ ዶር ስለዝነበሩ እምበር ፈርስት ዶር ዝነበሩ ሞይቶሞም እዮም ኢሜት መትና ርዱና ጥራሕ ነፍስና ኮይና ብቑሩ ተበልዕና ምስ በለና ክዳኖም ገለ ውሕጅ ወሲዶ ተመሊስና ክዳውን ተወሲድና ኣሎም ወለዶም ስለዝኾና ማለት እዩ ናብ ኤምባሲ ንዓድኹም ትከዱ ትደልዩ ዶ ኢሎም ቅድሚ ሕጂ ሓቲቶሞም ነይሮም ሕጂ 6 ወርሒ ገይሮም ከዓ መፅኦም ከዓ ንዓድኹም ትከዱ ዲኹም ኢሎሞም ብምሎኦም ከዓ ኣይንኸይድን ኢሎሞም ተመሊሶም ከዓ ኸይዶም እቶም ዝተጠረዙ ክንከይድ ኢና ስለዝበሉ ድም ተጠሪዞም ወይስ ብሓይሊ እዮም ተጠሪዞም ክጥረዙ ክብሉ እዮም 18 ምዃኖም ተሰፈሊጥ እምበር ካበዮም ናበይ ከይዶም መን ወሲድዎም ዝፈለጦም ሰብ የለን ባዕሉ እዩ መንግስቲ ብክሳሮ ወሲድዎም ቀፂለ ዘዘራረብክዋ እውን ትብሎ ንስማዕ ኣብ ኣስዋን እንደለውኩም ኣስዋን ዝበሃል ቦታ እዩ ኣብ ግብፂ ማለት ቤት ማእከርቲ ኣብኡ ዘመደይ ኣለናይ ክልተ ወርሒ ገለ ገይራ ኣላ ማለት እዩ ኩሉ ኤርትራዊ ዝዓዲ ዝኣቱ ማለት እዩ ዘሎ ካብ ሱዳን ናብ ኣስዋን ዝበሃል ቦታ ኣትያ ካብኡ ባቡር ተሳኢልካዮ ዝመጣ ካብ ባቡር እዮም ኣውሪዶሞ ኣብ ኢድፎ ዝበሃል እስሪ ቤት ኣላ ሕጂ ድሕሪ ወርሒ ከዓ ኣብ ኤምባሲ ኣምፅኦሞ ኣብ ካይሮ ማለት እዩ ንዓድኹም ክትምለሱ ዝፈርሙ ኢሎሞ ስለዚ ክንምለስ ኢና ኢሎም ፈሪሞም ድዮም እሳ ይምለስኒ እየ ኢላ ዘይፈርምኩም ኣብዚ ቤት ማእከርቲኹም ክትበድሩ ገለገለ ኢሎሞ ክሳዕኒ ከድን እየ ኢላ እንደርኢ እያ ከዓ ኩነታቶም ከመይ እዩ ዘሎ ማዕርቶም ፅቡቅ እምበር ክምለስ እዮም መወዳእቱ ማለት ዘውጦም እንታሽንት የለን ከምቲ ኩሉ ሰብ ዝፈልጦ ንሕና ኣብዚ ስደተኛታት ኢና ኤምባሲ ዝኾነ ክል የብልናን ኣብ ዩኤን ከድና ሓቢርና ዩኤን ዋላ ሓንቲ እንገብሮ ነገር የለን ገለ የሎም ሓቢሮምና ኣተሓሕዛኦም ከመይ መሰላት ዘለዎ ቤት ማእሰርቲ ሓቢር ዘላትዎ እሱ ካብዚ 16 ሰዓት 16 ሰዓት ተጓዒዝና ብር መፅዮ ኣብ 5 ደቂቃ ዘሪኡኻ ካብ ርሑቕ ክትሪኦም ኣተሓሕዛት የብሎም እዛ ሓፈይት ቀለምቲ ኣዕድማ ኣለዋ መድሃኒት ዘላ ይኸይድ መድሃኒት ኩሉ ኣይወሃባሉ ኣብ ቅድሚኦም ዘተፈወጡ መድሃኒት ኣብ መወዳእታ ዘዘራርክዎ ንባዕሉ ኣብ ካይሮ ተኣሲሩ ምንባሩ ይገልጽ ሕጂ ብዝከኣሎ ብዛዕባ እቶም እስራትን ኣብያተ ማእሰርትን ብውልቁ ዝከታተል ዘሎ ሰብ እዩ ከምዚ ከዓ ይብል ብበዝሒ ካብ ሱዳን ናብ ግብፂ ዝኣቱ ኤርትራውያን ስደተኛታት ብሰህራ ማለት እዩ ኣብ ደዋት ይተሓዝዮም ገሊኦም በዚ ሸራተን ዝበሃል ከባቢ ኣሎ ብናይ ፖርት ሱዳን ተረጊሶም ዝኣትውዎ እዩ ብካርቱም ተረጊሶም ብኣስዋን ዝኣትው እውን ኣለዉ ብዝተፈላለየ ቤት ማእሰርቲ ብዝሕ ቤት ማእሰርቲ ዘሎ ዘይተበፅሑ ወይ ክፍለጡ ዘይተኽእሉ ኤርትራውያን ብብዝሕ ኣለዉ ዝተኣሱ ኣብ ዘይፍለጥ ቤት ማእሰርቲ ማለት እዩ ኣንሕናስ ክትፈልጦ ዘይከኣልና ማለት እዩ ትረግስ ግብፂ ግን ዝፈልጦ እዩ ወይ ኣብዚ ዘሎ ቤተሰብ ክረክቡ ስለዘይክእሉ ብቴሌፎን ይርስዑ ወይ ዝኾነ ይኹን የጋጥሞ ስለዝኾነ ክትፈልጦ ዘይከኣልና ተዓቐን ቁፅሪ ክንድፊኦም ኢልካ ክትገምቶ ይከኣልኒ ግን ከም ግምትሲ ኣነ ከባቢ 500 ኤርትራውያን ክኾኑ ክእሉ ዝብል ግምት ኣለ ውልቀ ናይ ዜና ገለ ዝመሓላለፍ 300 ገለ እዩ
ብፍላይ ኣብዚ ቀረባ ግዜ ዝበፅሐ ወተዳ ሓሊግን ዘይተጸድቑ ነገራት ብዙሕ ነገራት ስለ ዝረኣኹ ብቀረባ ከዓ ስለ ዝከታተሉ ናይቶም ሱራት ኩነታት ብገለ ሓበሬታታት ዝረኽቦ ወይ ቤተሰቦም ኣብ ላዓዲ ዘለዉ ዘይዛረቡ ሰሪሖም ሰውሰቱ ገለገለ ስለ ዘለዉ ስለ ትፈልጦም ብኸምኡ ገለ ትረኽቦ እዋ ካልኦት ካማን ዘይፍሎት ስማዓት ኣለዉ ከም ኣብነት ሓንቲ ካብ ስለዘራረብኮ ሓታ ክትረክብ ኢላ ምስ ከደትና ብስሪ ቤታት ኣብዚ ኤርትራውያን ኣለዉ ዶ ምስ በልኩስ እወለዉ እናለዉ እዚኦም ብስሒ ኢሎምሲ ናይ ብዙሓት ሕጂኡ ከይድዎ ዝፈልጥ ቦታ የለን ኣብኡ ግን ሓፍታ ኣይነበረትን ኣብ 4 ኸውን ቤት ማእሰርታት ከይዳ ኣብ 4 ኤርትራውያን ረኪባ ኣሽማት ናቶም ዝተነገርዋ ብምንታይ ንሓዞ ኣብ ኣስዋን ካብ ሰሃራ ምስ መፀኻ ካብ ማኪና ምስ ወረድካ ብባቡር እዮም ዝሰዱኻቶም ኣተጋገርቲ ኣብ ባቡር ስቕልዎ ነቲ ስደተኛ ኣብ ባቡር ስቕኢሎም ካይሮ ንክትኣቱ ወይ ካሄራ ማለት እዩ ወይ ጊዛ ንክትኣቱታ ባቡር ኣብዚ ኩሉ ትኸዶ ጠጠው እናበለት ካልእ ህዝቢ እናፀዓነት እያ ትኸይድ ባቡር ውሕዱ ናይ 12 ሰዓታት እዩ ትጉርዞ ሕጂ ኣብ ሞንጎ ጠጠው እናበለት ስለ ዝኾነት ኣብ ሞንጎ ግብፃውያን ጠጠው ኣቢሎም ንረፍሖም እዮም ብገለ ወይ ፖሊስ ክወስደካ ሞባይል ካባ ገለገለ ኢሎም የሸግርዎም ስለዘይሂብዎም ብሞባይሎም ድዮም ወይ ክወስዱሎም ዝደልዩ ነገር ካብኦም ገለ ስለዘይሂብዎም ናብ ፖሊስ የትሕዝዎም ኣብ ገለገለ ኣጋጣሚ ከዓ ፖሊስ ወይ ገለ ይሕዝዎም ከምኡ ዓይነት ሰባት ኣለዉ ኮነ ኢሎም ከምኡ ከም ዝኸዱ ኤርትራውያን ስለዝፈልጡ ይስቆሉ ናቲ ባቡር ተረኺቦም ሞባይል ፅቡቅ ይሰድዎም ኢሎም እንተዘይረኺቦምና የትሕዝዎም ማለት እዩ ብከዚታት ዝተትሓዙ ሕጂ ካብ ኣስዋን ክሳብ ኣብዚ ካይሮ ዘሎ ናይ ነዊሕ ሰዓታት ኣብ ዝጠጠው ትብሎ ዝረኽቦ ከተማታት ወይ ዓድታት ቤት ማእሰርታት ኣሉ ግን ሕጂ እተን ዓድታት ኩለን ክትፈልጠን ስለዘይትኽእል ኣበየናይ ወሪዶም ክትፈልጦ ስለዘይትኽእል ኣበየናይ ቤት ማእሰርቲ ኣሎ ክትፈልጦ ኣሸጋሪ ይኸውን ስለዚ ብዙሓት ኤርትራውያን ኣብ በየከተሙ ተታሒዞም ክህሉ ይኽእሉ እዮም ዝብል ግምት እዩ ዘለካ እወ ሕጂ ዝረኸብኩም ሰባት ከምዚ ሓፍቶም ድያ ሓዎም ገለ ዝተኣስሮም ሰባት ይኸዱ ብስ ኣብ ከምዚ ዝበሃል ቤት ማእሰርቲ ኤርትራውያን ኣለዉ ኢሎምን ይብሉኻ እጅ ሰሚዕካ ዘይትፈልጥ ዝኾነካ ቤት ማእሰርቲ ኣብ ቀረባ ግዜ ጥራሕሲ ብውሕዱስ ካላባሺ ኤርፎርት ናስራ ካምባቦ ዳርዋ ገለ ዝበሃሉ ድሕሪ ኣስዋን ዘለዉ ቤት ማእሰርታት ኣብዚ ከይዶምሲ ኤርትራውያን ረኺቡ ሕጂ ዝበፅሕና ይትፈልጥ ኢና ኣብ ኣስዋን ውሽጢ ጥራሕና ንፈልጥ ነርና ኣስዋን ተታሒዙሎ በቃ ኣስዋን ከም ኣስዋን ኢኻ ትወስዶ እዚ ኩሉ ግን ድሒሩ ዝወፅእ ዘሎ ግን ማእልያ ዘይብሉሎ ሕጂ ኤንኤችአርካ ከይዱካ ይውፅሐን እዩ ዝኩሉ ቤት ማእሰርታት ኣይውፅሕን እዩ ሓንቲ ዘላ ተስፋና ምናልባሽ ድኹም እዞም ናይ ካቶሊክ ድዮም ወይ ናይ ገለ ቤተክርስትያናት ገለ ናይ ኦርቶዶክስ ገለ ናይ ዛዓዲ ኣብቲ እስር ቤታት ይወፅሑ ስለ ዝኾኑ ብመንገዶም ድኹም ክንረክብ ንኽእል ንኸውን ገለ እዩ ገይሩ ክሳይና ሕጂ ነዚ ትከታተልዎ ተወዲብኩም ትሰርሕዎ ኣለኹም ዲኹም ወይስ ንስኻ ብስቂልካ ብውልቅኻ ኢኻ ተገዲስካ እዚ ሓበሬታታት ትእክብ ዘለኻ ኣነ ብውልቀይ እቲ ሓበሬታታት ክረኽቦ ዝኽእል ንኤርትራውያን ኣብዚ ዘለዉ ተታሕዝዎም ወይ ዝፈልጥዎም ወይ ብሱዳን ዝመፀ ገለ ኣታ ከምዚ ዳሃይ ገለገለ ዝብሉካ ኣብዚ ከም ትነጥፍ ገለ ስለ ዝፈልጡ ገለ ብኮሚታት ገለ ዝረሩ ክፈቶ ዘይኮይኑ ብከምዚ ከይድካ ከማንሲ ምስ ዘሎ ፀገማት ማለት እዩ ኣነ ብውልቀይ ዘለኒ ሽግራት ከይደ እስር ቤታት ገለ ዝበፅሕዎ ክሳብ ሕጂ የለን ቅድሚ ሕጂ ሲ እሱራት ክበፅሑ ዝኸዱ ሲ ከባቢ 3 ሰሙን ኣሲሮምላ ንኤንኤችአር ናይ ጌርና ወረቐት ዘለዎም ንሶም ኣብ ቤት ፍርድን ገለ መለክት ዘይኮነን ኢሎም ኣውፅኦም ሕጂ ከምዚ ዓይነት ሽግራት ከዓ ኣሎ ዋላ ክትበፅሕ ተኸይድካ ዝህልወካ ሓደጋ ስለትፈልጥ ኣይትበፅሕ ሓንቲ ዘላትካ ኣማራፂ ብመንገዲ ኤንኤችአር ጠበቃ ቆፂርካ ገለ በለ የኤንኤችአር ከዓ ምስ ዘለህሉ ኩነታት ናይ ኮሮና ገለ በለን ኣንኳይ ንጠበቃ ክቆፅረልካ ገለ ከይድካ ክትረኽቦ ገለ ውልቀ ሰብካ ማ ወረቐት ናይ ኤንኤችአር ንክሕድስ ድዩ ዝኾነ ይኹን ንክገብር ቴሌፎን ከዓ ይቕበሉ እዮም ኣብ ኤርትራውያን ጥራሕ ምዃኑ ኢኻ ትሕስበካ ኣትሊስት ዩኤንኤችአር ግቡእ ዝሰርሑ ዋላ ነቶም ሓደሽቲ ጥራሕ ነቶም ኤርትራውያን ሻሉ ቁልጡፍ ዝኾነ ናይ ወረቐት መሃር ተዝፈጥር ነይሩ ሓደ ነገር ፈጢሩሎም እዚ ግን ኮምፕሊትሊ ዘይሰርሕ ዝሃብካ ንመብርሂ ኣዝየ መስክነካ ይቐኒየለይ ገንዘብ ክምኒ ሓልተ ብዛዕባ ኩነታት እዞም ኣብ ኣብያተ ማእሰርቲ ግብፂ ዘለዉ ኤርትራውያን ብዝምልከት ርእቶኦም ንምርካብ ናብ ቤት ፅሕፈት ዩኤንኤችሲአር ምብራቅ ኣፍሪቃን ኣብዚ ኣብ ዋሽንግተን ዲሲ ዝርከብ ኤምባሲ ግብፅን ብኢሜይል ሓቲትና ዛጊድ መልሲ ኣይረኸብናን ምስ ረኸብና ከነቕርበልኩም ኢና ኣብ መወዳእታ ሓደ ሓበሬታ ክበኩም ቀዳምን ሰንበትን ኣቦ መንበር ዓለም ለኸ ምንቅስቃስ ይኣክል ኣቶ ሰገድ ሓጎስ ጋሻና ጌርና ያለና ዓለም ለኸ ምንቅስቃስ ይኣክል ምስ ህዝቢ ትግራይ ብዛዕባ ዝገበርዎ ርክብ ሓቢርካ ምስራሕ ካልኦት ዛዕባታትን ኣልዒልና ከነዘራርቦ ኢና
صباحن دحر صباحن ቆፀራኹም ሳንያኹን ንብል እሞ ስለ ዝተኸታተልኩምና ክብረት ያበልና ተሓንሕደሩ